ሰላም ተኸታተልቲ መደብ ልቦና ንሎም ማዓንቲ ቀሪበልኩም ዘለኹ ናይ ማኦ ዜዶንግ ዝተባህለ ቻይናዊ ተቓላሳይ ህይወት ታሪክ እዩ። ናብቲ መደብ ከስግረኩም ነዚ መደብ እንድሕር ዳኣ ፈቲኹሞ ላይክ፣ ሼር፣ ሰብስክራይብ ብምግባር ተተባብዑኒ ይላዎ። ማኦ ዜዶንግ መን እዩ? ኣብቲ ርጥብ ዝበለ ገጠር አውራጃ ሁናን ኣብ ትሕቲ ፀሓይ ንግሆ ሩዝ ዝንፀባረቐሉ ማኦ ዜዶንግ ዝበሃል ወዲ ብ1893 ተወሊዱ። ኣቦኡ ፈሪርን ስነ ስርዓት ዘለዎን ሓረስታይ ኣብ ስርዓትን ልምድን ዝኣምን ሰብ እዩ ነይሩ። ኣዲኡ ለዋህን ብዕንቆት ሃይማኖታዊትን እያ ነይራ። ንወዳ ወትሩ ካብ ቁጣ ኣቦኡ ትከላኸለሉ ነይራ። ኣብ መንጎ እዞም ክልተ ፅንፈኛታት ክርን ርህራሄን ንህይወት ዝገልፅ ባህርያት እናተምሃረ ይዓብዩ። ማኦ ብንእስነቱ ሓረስቶት መወዳእታ ዘይብሉ ክፅዕሩ ሕቆኦም ኣብ ትሕቲ ከቢድ ፅዕነት ተጠውዮም ኣካሬት ገዛ ድማ ኣብ ቅንጦት ክነብሩ ይዕዘብ ነይሩ። እዞም ቀዳሞት ምስልታት ኣብ ውሽጡ ዘርኢ ናዕቢ ዘሪኦም እዮም። መርሒ ክኸውን ቅድሚ ምሕሳቡ እውን እንተኾነ ኣብ ውሽጢ ሓዊ ተሰሚዕዎ እዩ ንበደል ንምትካት ዝደለየ። ማኦ ኣብ ዕድመ ንእስነቱ ብመፅሓፍቲ ተመሰጠ። ታሪክን ግጥምታትን ዛንታታት ጥንታውያን ናዕብታትን ኣንበበ። ብዝተምሃረ መጠን ቻይና ለውጢ ከም ዘድልያ ዝያዳ ኣሚኑ። እቲ ህዝቢ ኣብ ትሕቲ ድኽመት ስርወ መንግስቲ ቺንግ ወራር ባዕዳውያን ወታደራዊ ጎይቶት ውግእን ዓሚቕ ድኽነትን ይሳቐ ነበረ። ማኦ ካብ ቁሸቱ ወፂኡ ኣብ ቤት ትምህርቲ ክመሃር ከሎ ኣብኡ ድማ ምስ ዘመናዊ ሓሳባት ማለት ሃገራውነት፣ ሶሻሊዝም ከምኡውን ተራ ሰባት ዕድሎም ክቕይሩ ይኽእሉ እዮም ዝብል እምነት ተላለየ። ሓረስቶት ዝኽበሩላ እምበር ዘይግፍዑላ ቻይና ክሓልም ጀሚሩ። ኮሙኒስት ፓርቲ ቻይና ብ1921 ምስ ተመስረተ ማኦ ሓደ ካብቶም ቀዳሞት ኣባላቱ ኮይኑ ገና ግን ሓያል ሰብ ኣይነበረን። መብዛሕትኦም መራሕቲ ኣትሒቶም ይጥምትዎ ነይሮም። ኣብ ከተማታት ንዝርከቡ ምሁራት እምበር ካብ ገጠር ዝመፁ ኣኽረርቲ ሓረስቶት ከም መወሃሃዲ ኣይመርፁን። ማኦ ግን እቲ ሓቀኛ ሓይሊ ቻይና ካብ ከተማታት ዘይኮነስ ካብ ገጠራዊ ሓፋሽ ዝመፀ እዩ ዝብል እምነት ነይርዎ። ኣብ 1930ታት ቻይና ብግርጭት መሊኣ ነበረት። ብቺያንግ ካይ-ሼክ ዝምራሕ ሃገራዊ ሰልፊ ኣብ መላእ ሃገር ንዝርከቡ ኮሙኒስትታት ይሃድን ነይሩ። ማኦን ደገፍቱን ናብ ርሑቕ ኣኽራናትን ዓድታትን ንድሕሪት ብምምላስ ቀስ ብቐስ ቀይሕ ሰራዊት ሃኒፆም እምነት ሚልዮናት ሓረስቶት ረኺቦም። ብ1934 ግን ኩሉ ነገር ተበታቲኑ። ሃገራውያን ንኮሙኒስታዊ መደበራት ከቢቦም ቀታሊ ወፍሪ ጀመሩ። ስዕረት ኣብ ዝቐረበሉ እዋን ማኦ ብድፍረት ምህዳም ከም ሓሳብ ኣቕረበ። ማለት ሓይሎም ዳግማይ ንምውዳብ ናብ ሰሜናዊ ምዕራብ ነዊሕ ጉዕዞ ልዕሊ 9000 ኪሎ ሜትር ብቑሪ ዝበዝሖ ሩባታት ዝነድድ በረኻታት ቀታለ ኽራንን ኣቢሉ ቀይሕ ሰራዊት ሰልፊ ኣካይዱ። ጥሜትን ሕማምን ቀጻሊ መጥቃዕትታትን ማእለያ ዘይብሎም ወታደራት ቀቲሉ። ብዙሓት ኣብ በረት ጥራይ እግሮም ይኸዱ ነበሩ። ሙሉእ ሃብታት ጠፊአን። ይኹን እምበር በቲ ድኻምን መከራን ኣቢሉ ማኦ እቲ ሰውራ ከም ዝቕፅል ቃል ብምእታው መደረታቱ ምሃብ ቀጸለ። ኣብ 1935 ክፋል ሰራዊት ጥራይ ኣብ ውሑስ ቦታ ምስ በፅሐ መሪሕነት ማኦ ዘይከሓዲ ነይሩ። ትብዓቱን ስትራተጂኡን ተስፋ ናይ ምልዓል ክእለቱን ኣብ ሕቶ ዘይእተወ መራሒ ኮሙኒስት ፓርቲ ገበሮ። ድሕሪ ነዊሕ ሰልፊ ማኦን ቀይሕ ሰራዊትን ሓይሎም ዳግማይ ወዲቦም ኣብ ካልኣይ ኩናት ዓለም ምስ ጃፓን ተዋጊኦም ድሒሮም ድማ ዳግማይ ኩናት ሕድሕድ ኣንጻር ሃገራውያን ጀመሩ። ኣብ 1949 ሓይልታት ማኦ ተዓዊቶም ቺያንግ ካይ-ሼክ ናብ ታይዋን ሃዲሙ። ማኦ ድማ ኣብ ቤጂንግ ኣብ ዝርከብ ኣፍ ደገ ቲያንመን ደው ኢሉ ሚልዮናት እናሰምዑ ድማ ከምዚ ኢሉ ኣውጁ። ህዝባዊት ሪፓብሊክ ቻይና ተወሊዳ። መወዳእታ ናይ ሓደ ዘመን ውርደት እዩ ነይሩ። ኣብ ሓደ እዋን ብኹናትን ናይ ወፃኢ ሓይልታትን ዝተበታተነት ቻይና መሊሳ ተጠርነፈት። ንብዙሓት ማኦ ምልክት ሓይልን ክብርን ኮይኑ ማኦ ኣብተን ቀዳሞት ዓመታት ስልጣኑ ህይወት ታራ ሰባት ንምምሕያሽ ዝዓለመ ጽገናታት ኣበጊሱ። ብሚልዮናት ዝቑፀሩ ሓረስቶት ንመጀመርያ ግዜ መሬት ተቐቢሎም። ኣብ ሓደ እዋን ሓያላት ዝነበሩ ኣካረይቲ ገዛውቲ ኣብ ላልነቶም ኣጥፊኡ። እቲ ጽገና ፍትሒ እኳ እንተምፅእ ዓመፅ እውን ኣምፅኡ እዩ። ብዙሓት ኣካረይቲ ገዛ ኣብ ቅድሚ ህዝቢ ተቐቲሎም። ደቂ ኣንስትዮ ናብ ዝተሰርዐ ሓዳርን ዘይምዕሩይነትን ዘገልግል ዝነበረ ናይ ቀደም ልምድታት ብድሆታት ተፈቲሑ። ደቂ ኣንስትዮ ዝያዳ ናጽነትን ሕጋዊ ሓለዋን ረኺበን።
መሰረታዊ ክንክን ጥዕና ኣብ ገጠር ዓድታት በፂሑ መጽሓፍ ሒዞም ዘይፈልጡ ሰባት ምንባብ ተማሂሮም እዮም። ንዘመናት ንሰባት ዘሳቕዩ ዝነበሩ ሕማማት ክጓደሉ ጀሚሮም። ቻይና ድሕሪ ወለዶታት ንመጀመርያ ግዜ ከም ሓንቲ ሃገር ኮይና ተሰሚዓ። ናይ ወፃኢ ሰራዊት ጠፊኡ፣ ብልሽውና ተቐኒሱ፣ ናይ ሃገራዊ ሓበን ስምዒት እናዓበየ ኸደ። እዘን ቀዳሞት ዓመታት እዚኣተን ዝደመቓ እዋን ማኦ እየን ነይረን። ብዙሓት ቻይናውያን ብዕምቆት የድንቕዎ ነበሩ። እቲ ስኒት ግን ኣይጸንሐን። ብ1958 ማኦ ዓብ ዝላ ንቕድሚት ዝብል ውጥን ኣበጊሱ። ቻይና ካብ ምዕራባውያን ሃገራት ብዝቐልጠፈ ኢንዱስትርያዊት ሓይሊ ክትከውን ትኽእል እያ ዝብል እምነት ነይርዎ። ማኦ ዓድታት ተሸሓት ብሓባር ዝሰርሕሉ ናይ ህዝቢ ኮሙናት ክምስረታ ኣተባቢዑ። ባህላዊ ሕርሻ ብዘይተፈተነ ኣገባብ ተተኪኡ። ናይ ድሕሪት ገዛ እቶናት ሓፂን ንምፍራይ ተሃኒጹ። እቲ ሕልሚ ደፋሪ ነይሩ፣ እቲ ክውንነት ግን ዘሕዝን እዩ ነይሩ። ሰበስልጣን እቲ ከባቢ ንማኦ ንምሕጓስ ቁፅሪ ምፍራይ ኣጋኒኖሞ። በቲ ናይ ሓሶት ጸብጸባት ተመርኪሱ እኽሊ ተታሒዙ። ዓድታት ዋላ ሓንቲ ነገር ከም ዘይብለን ተገዲፈን። ውድቀቱ ከኣምን ዝደሊ ሰብ ስለ ዘይነበረ ሰባት ስቕ ኢሎም ብጥሜት ይረግፉ ነበሩ። እቲ ሓቂ ኣብ ቤጂንግ ኣብ ዝበፅሐሉ እዋን ኣዝዩ ደንጉዩ ነበረ። እቲ ንቕድሚት ዝላ ክኸውን ተሓሲቡ ዝነበረ ኣብ ታሪክ ወዲ ሰብ ካብ ዘጋጠመ ቀታሊ ጥሜት ሓደ ኾነ። ብሚልዮናት ዝቑጸሩ ሰባት ሞይቶም፣ ገሊኦም ግምታት ልዕሊ 30 ሚልዮን ከም ዝሞቱ ይሕብሩ። ንመጀመርታ ግዜ መሪሕነት ማኦ ኣብ ሕቶ ምልክት ኣትዩ። ካብ መዓልታዊ ምሕደራን ድሕሪት ተመሊሱ። ሓፊሩን ልቡ ተሰይሩን፣ ግን ከኣ ሙሉእ ሓላፍነት ክቕበል ፈቓደኛ ኣይነበረን። ዓመታት ሓለፈ። ማኦ ግን ቻይና ካብቲ ሰውራዊ ራእዩ ትርሕቕ ከም ዘላ ሰግአ። ኮሙኒስት ፓርቲ ኣዝዩ በርጌሳዊ ይኸውን ኣሎ፣ ኣዝዩ ምቹእ ይኸውን ከም ዘሎ ይኣምን። ስለዚ ብ1966 ዘሰንብድ ወፍሪ ጀመረ። ማለት ባህላዊ ሰውራ። መንእሰያት ተሲኦም ሰውራ ክከላኸሉ ጸዊዑ። ብዘረቡ ተደሪኾም ብሚልዮናት ዝቑጸሩ ተምሃሮ ቀይሕ ሓለዋ ኣቒሞም። ኣብ መጀመርታ ናይ ቀደም ልምድታት ኣረጊት ስነ ጥበብ፣ ኣረጊት እምነት ተጥፊኦም እዮም። ሽዑ ነገራት ዓመፅቲ ኾኑ። መምህራን ተሃሪሞም፣ ምሁራት ኣብ ቅድሚ ህዝቢ ተዋሪዶም፣ መራሕቲ ውድባት ቻይና ካብ ዝኣተወቶ ዓዘቕቲ ንኽትወፅእ ብዝሃብዎ ርእይቶ ተኣሲሮምን ተረሽኖምን እዮም። ማኦ ከዓ እቶም ኣትማን ካብ ጎዳጉዶም ክወፁ ምስ ገበርና ርእሲ ርእሶም ጨፍጭፍናዮም ክብል ኣሽካዕሊሉሎም እዩ። ኣሽሓት ዓመታት ዝጸንሑ ገዳማትን ቤተ መቕደሳትን ተቓጺሎም እዮም። ቻይና ናብ ህውከት ወሪዳ። ስድራ ቤታት ኣንጻር ነንሕድሕደን ተገልበጣ። ኣብያተ ትምህርቲ ንዓመታት ተዓፅየን። ሓደ ወለዶ ትምህርቲ ስኢኑ። ገለ ካብቶም ናይ ቀረባ መሓዝቱ እውን ከይተረፈ ምስዳድ ዕጮኦም ኮነ። ባህላዊ ሰውራ ን10 ዓመት ዝቐጸለ ኮይኑ ክሳብ ሕጂ ዝጸንሐ በሰላታት ገዲፉ እዩ። ኣብ መጀመርታ ሰብዓታት ማኦ ይኣርግ ነበረ፣ ጥዕኑ ድማ ይደኽሞ ነበረ። ምስናይዚ ግን ሓደ ብሂወቱ ካብቲ ዝገርም ውሳነታት ወሲኑ ንናይቲ እዋን ፕሬዚዳንት ኣሜሪካ ሪቻርድ ኒክሰን ብ1972 ናብ ቻይና ዓዲሙ። ንዓሰርተታት ዓመታት ቻይናን ኣሜሪካን ጸላእቲ እኳ እንተነበራ፣ ማኦ ግን እዚ ዲፕሎማስያዊ ስጉምቲ ንመጻኢ ቻይና ኣድላይ ምዃኑ ተረዲዩ። እቲ ኣኼባ ንዓለም ለኻዊ ኣፍልጦን ሓድሽ ዕድላትን በሪ ኸፊቱ። ኣብተን ናይ መወዳእታ ዓመታቱ ግን ማኦ ካብ ግዜ ናብ ግዜ ተነጺሉ ይኸይድ ነበረ። ጸኒሑ ጉጅለ 4 ተባሂላ ትጽዋዕ ንእሽቶ ጉጅለ ንተራ ሰባት ስቓይ ዓሚቝ ውሳነታት ብምውሳድ ዓብ ጽልዋ ረኸበት። ማኦ ኣብ 1976 ዓ.ም ፈረንጂ ዓሪፉ። ደኺሙ፣ ግን ከኣ ንለውጢ ድልው ዝኾነ ህዝቢ ገዲፉ። ጽልዋ ማኦ ዓብይ እዩ ነይሩ፣ ኣዝዩ ዝተሓላለኸ እውን እዩ። ገለ ካብ ዓወታቱ ድሕሪ ዓሰርተታት ዓመታት ኩናት ቻይና ሕቡራት ሃገራት ናይ ባዕዳውያን ዕብለላ ኣቋሪጹ። ምስፍሕፋሕ ትምህርቲ መጽሓፍን ምንባብን ክንክን ጥዕናን ንሓረስቶት መሬት ሂቡ። ዱልዱል ሃገራዊ መንነት ሃኒጹ። ዓለማዊ መርገጺ ቻይና ደልዲሉ። ገለ ካብ ውድቀታቱ ዓብ ዝላ ንቕድሚት ጥሜት ተስዒቡ። ባህላዊ ሰውራዊ ኣበጊሱ። ናብ ዓመፅን ፍርሕን ኣምሪሑ። ፖለቲካዊ ስደትን ጅምላዊ ማእሰርትን ተፈቒዱ። ነቐፌታ ዝዓግት ናይ ስብዕና ኣምልኾ ፈጢሩ። ማኦ ዜዶንግ ዘይተኣደነ ድሌትን ራእን ቆራጽነትን ዝነበሮ ሰብ እዩ ነይሩ። ንቻይና ካብ ሕሰም ከልዕላ ሓሊሙ፣ ብገለ መንገዲ ድማ ተዓዊቱ። እቲ ዝደፈረ ሓሳባቱ ግን ዓብ መከራ እውን ኣምፅኡ። ታሪክ ከም ጅግና ወይ ዕሱብ ጥራይ ዘይኮነስ ዓወታቱን ትራጀዲታቱን ዕጫ ሓደ ህዝቢ ሙሉእ ዝቐረጸ መራሒ ኮይኑ እዩ ዝዝክሮ።
ህይወት ታሪክ ማእዮ ዘዶንግ ነዚ ይመስል ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ድሓን ኩኑ።